ኤርትራውያን ካብ ብጨናፍር ህግደፍ ብሰራውር ህግደፍ ከይንሳቀ ንጠንቀቅ ብዙሓት መራሕቲ ሃገራትን ፖለቲከኛታትን መኣዝንን ኣቓልቦን ተቃወምቶምን ጸላእቶምን ንምጥምዛዝን ሓቂ ንምኽዋልን ኣብ ሕብረተሰብ ቤላቤሎውን ምህውታትን ከም ዝልሕም ይጽዕሩ ሓደ ሓደ እዋን መራሕቲ ሃገራት ውሽጣዊ ቅልውላዋቶምን ተጻብኦታቶምን ንምግላል ክሳብ ምስ ካልኦት ሃገራት ኩናት ምእዋጅን ብመራኸቢ ብዙሃን ናይ ቃላት ውግእ ምክያድን ስራሕና ኢሎም ይተሓሓዝዎን ሚልዮናት ገንዘብ የባኽኑሉን እቲ ቅርጺ መንግስቲ ዘይብሉን ብሕጊ ዘይግዘአን ጉጅለ ህግደፍ እታ ካብ ዝፍጠር ምስኡ ዝዓበየትን ኣብ መዓልታዊ ንጥፈታቱ ኣተኩሮ ህዝቢ ንምስሓብን ንምድንጋርን ሓቂ ንምሕባእ ሰላም ንምዝራቅ ሰባት ንምስላይን ንምእሳርን ዝጥቀመላ ዝዓበየት መሳርሒት ባሎ ሰለስተ እያ ኣብዝሓለፈ ሰሙን ከም መቐጸልታ ናይቲ ጉጅለ ህግደፍ ዝጥቀመሉ መናውራ ኢሳያስ እሞይቱ ብጽኑዕ ሓሚሙ ኣብ ወፃኢ ይሕከማሎ ዝብል ወረ ክናፈስቀኒ ኣሎ እቶም ብሰንኪ ኣዕናዊ ፖሊስታት ጉጅለ ህግደፍ ክስደዱ ዝተገደዱ ሰብኣዊ መሰሎም ዝተግሃሱን ከርፋሕ ናብራ ዘሕልፉ ዘለውን ኤርትራውያን ሕሰምና ከብቅዕ እዚ ቆራጥ ሰይጣን ኢሳያስ ይጥፋኣልና ሕማሙ መንጣሊትትኹን ኢሎም ክምነይን ከለዉ ብኣንጻሩ እቶም ህግደፍ ወይ ሞት ኢሎም ኣብ ዘይረብሕሉ ዳስ ስዕስዑ ገለ ዜጋታት ድማ ሃገር ጠፊኣ ብዘይ ፕረዚደንት ኢሳያስ ኣይክንህሉን ኢና ኢሎም ህላው ኤርትራ ምስ ህላውን ሞትን መላኽ ኢሳያስ ዘተኣሳስርዎን ብፍርሒ ዝተዋሓጡን ኣይተሳእኑን እቲ ሓቂ ግን ኣብ ኤርትራ ህላዊ መንግስቲ ካብ ዝበንንን ካብ ዝበክርን ዓመታት ሓሊፉ እዩ ኣብ ኤርትራ ባይቶ ባጀት ፈጻሚ ሓጋጊ ፈራዲ ልዕልና ሕጊ ዝበሃል መባእታውን መሰረታውን ኣቃውማ ግብራዊ ኣሰራርሓን የለን ኣብ ኤርትራ ከም ህላዊ መንግስቲ ዝቝጸር እንተኾይኑ እቲ ብሚኒስትሪ ዜናን ፖለቲካዊ ጉዳያት ህግደፍን ተዳልዩ ኣብ መራኸቢ ብዙሃንን ፌስቡክን ዝጋዋሕ ኣሰልቻው ዜናታትን መደባትን እዩ እቲ ንብዙሓት ሰባት እንኰላይ ንወጻተኛታት ግር ዘብል ኩነታት ግን ኤርትራውያን ብሓባር ብሓለንግ ጉጅለ ህግደፍ እናተገረፍናን ንሞት ተፈሪድናን ከሎናን ስለምንታይ ገለና ውልቀ መላኽ ኢሳያስ ክጠፍኣልና ንብህግ ካልኦት ድማ ቀታል ሰብ ጋንን ክነብረልና ንጽሊ ውልቀ መላኽ ኢሳያስ ስልጣኑ ንምሕላው ንኤርትራውያን ውልቀ ሰባት ብረብሓ ከታልልን ክሽሕጥን ንዕዘብ ኣሎና እንተኾነ ጉጅለ ህግደፍ ንሞትናን ጥፍኣትናን ከይደቀሰ ዝሓድር ቀንዲ ጸላኢ ህዝቢ ኤርትራ እዩ ጉጅለ ህግደፍ ድማ ኣብ ሰላምን ፍቕርን ክነብር ስለ ዘይክእል ንህዝቢ ኤርትራ ጥራይ ኣይኮነን ሓድሕዱ ከብድን ሕቖን ከም ዝኸውን ዝፈርደ ዘሎ ቅድሚ ናጽነት ኤርትራ ኣብ ልዕሊ ህዝቢ ኤርትራ ክቱር ጽልኢ ዝነበሮም ካድራት ኢሰፓ ሞራል ህዝብና ንምውዳቕን ተስፋ ንምቑራጽን ዋላ ንሕና ተሳዒርና ዓድና ንኺድ ብድሕሬና ንነዊሕ ዓመታት ዘሳቕየኩም ፈንጅ ዘርእናልኩም ክንከይድ ኢና ይብሉ ነይሮም ነዚ ኣባህላ እዚ ገለ ኤርትራውያን ኢትዮጵያውያን ኣብ ስዕረቶም ኣብ ዝሕረስ መሬትን ጥሪትና ዝወፍራሉ መጋሃጫን ነተኩቲ ቀቢሮም ክኸዲኦም ዝብል ትርጉም ክህብዎን ከለዉ ካልኦት ኤርትራውያን ድማ ኢትዮጵያውያን ኣብ ስዕረቶም ኣብ ዝቐትልን ኣካላትና ዘጉድልን ፈንጂ ዘይኮነ ኣብ መሬትና ቀቢሮምልና ዝኸዱ መቐጸልታ ናይቲ ሃገራዊ መንነትናን ክብርታትናን ንምኽላስ ንነዊሕ ዓመታት ክካየድ ጸንሐ ተንኰል እቶም ካብ ኤርትራውያን ደቂ ኣንስትዮ ብዓመፅን ምፍራሕን ዝተወልዱ ደቓሉ ሰላም ኣይህቡናን እዮም ዝብል ስክፍታ ኣሕዲሮም ኩናት ወያነን ህግደፍን ምስ ተወልዐ ድማ መራሕቲ ወያነ ሕብሪ ዓይንኹም ደስ ኣይበለናን ኢሎም ዓሰርታ ተሸሓት ኤርትራውያን ሰብኣዊ መሰሎም ተጋሂሱን ንብረቶም ተዘሪፉን ካብ ኢትዮጵያ ክባረሩን ከለዉ ህግደፍ ድማ ብዙሓት ካብቶም ብገለ ክፍሎም ትውልዲ ኤርትራ ዝነበሮም ኢትዮጵያውያን ካብ ኤርትራ ሰጒጎም በቲ መራሕቲ ወያነን ጉጅለ ህግደፍን ዝተኸተልዎ ኣዕናዊ ፖሊሲታት እቲ ቁራስንጌራ ዘይረኸበ ጎረባብቲ ህዝቢ ኣብ መጋርያ ጽልኢ ኣተወ ጉጅለ ህግደፍ ንመርዛም ዘመተ ጽልኢ ሰማዒ እዝኒ ክሳብ ዝረኸበ ሓንሳብ ንመራሕቲ ክልል ትግራይ ካልእ እዋን ድማ ንምዕረባውያን ሃገራት ክውንጅል ዓሰርታት ዓመታት ሓሊፉሎም እቲ ዝኸፍአ ተንኰላት ጉጅለ ህግደፍ ከኣ ነቲ ስርዓታትን መንግስታትን ይሃልውን ይሕለፉን ወትሩ ዝቕጽል ህዝቢ ኤርትራ ኣብ ውሽጡን ኣብ ጎረባብቱን ፈልሲ ቅርሕንትን ምጥርጣርን ይዘርእ ምህላው እዩ ንኣብነት ብውልቀን ብመራሕትን ክልል ትግራይ ኣብ ልዕሊ ህዝቢ ኤርትራ ዝተፈጸመ በደል ኣብ ክንዲ ነቶም ፈጸምቱ ብተናጸል ምውንጃልን ዝግባእ ጭብጥታት ምቕራብን ንምሉእ ህዝቢ ትግራይ ምኽሳስን ዓጋመን ጠላምን ዝብል ጽዩፍ ቃላት ምጥቃምን ምናኣስን ነውር እዩ እቶም ብባህላዊ ጉዳያትን ፖለቲካዊ ጉዳያትን ጉጅለ ህግደፍ እናተመወልኩምን መደብ ስራሕ እናተዓደለኩምን ኣንጻር ሞያኹምን መሳርሒ ፖለቲካ እንትኾኑ ዘለኹም ስነ ጥበባውያን ጐደና ጸልማት ትጓዓዙ ኸም ዘለኹም ኣስተውዕሉ ጽባሕ መሬት ምስ ወግሐን ጉጅለ ህግደፍ ምስ ተጓሕፈን ተግባርኩም ከኽሰኩምን ኣብ ቅድሚ ህዝቢ ክትሓፍሩን ኢኹም መራሕትን መንግስታትን ሓለፍቲ እኦም ነቶም ንዘለዓለም ብጉርብትናን ብምትሕብባርን ሓቢሮም ክነብሩ ዝደልዩ ተራ ኣሕዛብ ግን ሰላም እምበር ሓዊ ኣይንዝራ
ሎሚ አበ ዘመን አምጾ መስኮት ማህበራዊ መራሐቢታት ወይድማ ሶሻል ሚዲያስ በመውጻ ደቡዝ ሐለፎን ተሐቲትካ ዘይት ምንልሶን ሰባት ምዝላፍ ምጽላምን በዘይ ቤት ፍርዲ በገበን ምፍራጅን ልሙድ ኮይንለው እቲ ካብ ኩሉ ዝኸፈድማ እንተስ ብፍላጥ እንተስ ብግርህና ሞራል ህዝብና ባይታ ዘውድቅ ዕድመ ጉጅለ ህግደፍ ዘናውሕ ሓድነትና ዘለሓልሕን ህዝቢ ንሓድሕዱ ዘናቑትን ኣውራጃን ሃይማኖትን እናሰመኻ ምምንጫትን ወርቃዊ ግዜኻ ምብኻንን ኣዝዩ ዘሕዝን እዩ ነቲ ጸርፍን ሕሱርን ትሕዝቶ ዘለዎ ዛዕባታት ካብ ማሕበራዊ መራኸቢታት ሳናቲም ንምርካብ ሸር በልዎ ምስማዕ ድማ ምዱብ ስራሕን ሞያን ተወሲድሎም ብሰንኪ ጉጅለ ህግደፍ ካብ መረበትናን ስድራ ቤትናን ናብራናን ምፍላይና ከይኣክል ካብ ቀንዲ ጉዳይና ርሒቕና ግዜና ኣብ ክንዲ ንትምህርቲ ንቑም ነገር ንስራሕን ነብስና ንምዕባል ንጥቀመሉ ኣብ ማሕበራዊ መራኸቢታት ንሰዓታትን መዓልታውን ድሙ ጸደፈት ኣንጭዋት ዓንቀፈት ምባል ትርጉም የብሉን ሰብ ኒሕ እንተ ኾይንና እቶም ብድሕሪት ኣብ ኣብያተ ማእሰርቲ ጉጅለ ህግደፍ ዝገደፍናዮም ኣሕዋትናን ኣሓትናን ንዘክር ሕልናና ጉልበትናን ክእለትናን ነቲ ኣብ ትሕቲ ጉጅለ ህግደፍን ኣብ ዝተፈላለየ ሃገራት ኣብ ስደት ብዘይዋና ሕሰም ዝሕልፍ ዘሎ ፍንጫሕ መሰንገልና መስተሮት ንምፍጣር የተኩር ቀዳምነትና ነቲ ኣብ ነፍሲ ወከፍ ኤርትራዊ ስድራ ቤት ኣትዩ ከም ቁንቁነ ገረብ ዘብርሰና ዘሎ መሓውር ጉጅለ ህግደፍ ንምብታኽ ይኹን ኣብ ቅድሜና ክንዲ እምባ ተኺሎ ዝኸውን ኣባይና ጐሲና ብኣውራጃ ሃይማኖት ብደጋፊ ተቃዋሚ ብጀብሃ ሻዕብያ ብንሕናን ንስኹምን ኣይንባላ ብፍላጥ ወይ እውን ብኣርሒቕካ ብዘይምሕሳብ ነቲ ጉጅለ ህግደፍ ንሕና ከይንሰምርን ከይንምዕብልን ኣብ ውሽጥና ዝዘርኦ ዘሎ ክርዳድ ዘርኢ ሰራውር ከይሰድድን ሓሊኹ ከይሕዘናን ንጠንቀቕን ንለብምን ሎሚ ውልቀ መላኺ እስያስ ሞይቱ ወይ ሓሚሙ ኣይኮነን ዝያዳ ከሕስበናን ከሻቕለናን ዝግብኦም ምህላው ክልተ ዓይነት ስለ ዝኾነ ውልቀ መላኺ እስያስ ሞይቱን ሓሚሙን እንከሎ እዩ ብስንፍናና ንዓመታት ዝነብር ብብድዐ ዝገዝአናን ኣብ ማእገርና ተወጢሑ ሸሸ ዝብልን ዘሎም ኤርትራውያን ድቃስ ክኸልኣና ዘሎ ኣመና ኣገዳሲ ጉዳይ ጉጅለ ህግደፍ እንታይ ይገብራሎ ዘይኮነ ንሕና ከም ህዝቢ ከም ሃገር ንኽንህሉ መሰልናን መንነትናን ክኽበር ድልዋት ዲና ክንምልሶን ንነብስና ክንሓትትን ኣሎና ነስተውዕል ኤርትራውያን ንጉጅለ ህግደፍ በቲ ኣብዚ እዋን እዚ ንምጽናትናን ዕድመ ስልጣኑ ንምንዋሕን ጨናፍሩ ዘርጊሑ ዝፍጽሞ ዘሎ ነውራም ተግባራት ጥራይ ኣይኮናን ክንመዝኖ ዘለና ዝዓበየ ክፋል ህላዎ ጉጅለ ህግደፍ ሎሚ ወይ ጽባሕ ከብቅዕ እዩ እቲ ብድሕሪኡ ኣብ ሕብረተሰብና ቀቢርዎ ዝኸይድ ነዊሕ ሰራውር ሽርሒ ቅርሕንቲ ምጥርጣርን ፍርሕን ግን ኣዝዩ ሓደገኛ እዩ ኣብ መውዕል ጉጅለ ህግደፍ ብረብሓ ወይ ብግዴታ ኣብ ቅትለትን ስቓይን ኤርትራዊ ዝምታ ንብረትን ካልእ እከይ ተግባራትን ዝተቋማጥዐ ሰብ ብዙሕ እዩ ጉጅለ ህግደፍ ኣብ መትንታት ደምናን ሰራውር ልብናን ዝዘርኦ ጽልኢ ብመድረኽ ዕርቂ ይቕረ ምባልን ንቕድሚት ምጥማትን እንተዘይተፈትሑ ድማ ኣፍካ ዝሃበካን ብዘይዳኛን እገለ ንእገለ ቐቲሉ ኣሲሩ ንብረት ዘሪፉ ምባል ንህውከትን ንጥፋኣትን ዝዕድም እምበር ንልምዓትን ስኒትን በር ዝኸፍት ኣይኮነን ጽላል ካብ ሕቡራት መንግስታት ኣሜሪካ ሚያዝያ 2020